በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ናይ ምስጋና ህይወት ካልኣይ ክፋል ቤተ ክርስቲያን ግና ዋላ ኣብ ጊዜ ዕረፍቲ ናይ ዝኾነ ሰብ ካብ ምድራዊ ህይወት ንሰማይ ዝጓዓዘላ ዝገብር ጸሎት ብናይ ምስጋና ጸሎት እያ ትጅምር። እቲ ሐዋርያ ከምዚ ይብል በቃል ኮነ ወይስ በግብሪ እትገብርዎ ዝበለ ኩሉ ብስም ጌታና ኢየሱስ ግበርዎ ብኡ ኸዓ ንእግዚአብሔር አቦ አመስግንዎ። ቆላስየ ምዕራፍ 3 ፈቅዲ 17 ስለዚ ከዓ ኣብ ኩሉ ስራሕና ንኣምላኽና ኣብ ናይ ምስጋና ሸውዓተ ጸሎትና ከምዚ ኢና ንብል ኣብ ልዕሊ ኩሉ ኩነታት ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና። ስለዚ እምበር ኩሉ ጊዜ ጥራይ ዘይኮነስ ኣብ ልዕሊ ኩሉ ኩነታት እውን እዩ። ምክንያቱ ከዓ ኣምላኽ ንዓና ብቐጻልነት ብዘይ ምቑራፅን ሰናይ ነገር ስለ ዝገበረልና እቲ ሐዋርያ ክጽሕፍ እንከሎ ወይ ነቶም ንኣምላኽ ዘፍቅሩ ከም ምክሩ እውን እተጸውዑ ገና ኩሉ ንሰናዮም ከም ዝደግፎም ንፈልጥ ኢና። ሮምየ ምዕራፍ 8 ፈቅዲ 28 ዝበሎ እቲ ሰናይ ንጹር ይኹን ኣይኹን ንሕና ንፈልጦ ኣይንፍለጦ ግን ከዓ ሰናይ እዩ። ስለዚ ከዓ እዩ ኣምላኽ ገባሬ ሰናይ ወይ ድማ ገባሬ ሰናይ ተባሂሉ ዝጽዋዕ። ሰናይ ምግባር ካሊእ ክፉእ ኣይሰርሕን። ስለዚ እቲ ኣማኒ ሰብ ብዙይ ናይ ኣምላኽ ኣማፃ እዩ ዝጽዋዕ። ከኣምላኽ ዝመጽእ ኩላ ብሓጎስ ይቕበል ብእምነት ከዓ ኩሉ ንሰናይ እዩ ይብል። ንኣምላኽ እውን የመስግኖ ድሕሪ ግዜ ከዓ ንሰናይ ኩም ዝነበረ ይገልጸሉ። ገሊኦም ብርግጽ ሰናዮም እንከሎ ሰናዮም ምዃኑ ይጠራጠሩ። ምናልባት ገለ ሰባት ንኹሉ ዝመጸና ነገር ከኣምላኽ ኢልና ዶ ነቕበሎ ኢሎም ይሓት ይኾኑ። ንሕና ድማ ከምዚ ንብሎም እቲ ካብ ሰባት ኣብ ልዕልና ዝመጽእ ተግባራት ሰናይ እንተኾይኑ ሰናይ እዩ። ሰናይ እንተዘይኮይኑ ከዓ ኣምላኽና ሰናይ ይልውጦ እሞ ንኣባና ሰናይ ኮይና ይበጽሐና። ንዮሴፍ ኣሕዋቱ ንባርነት እዮም ተንኪሎም ጉድለት ፍቕሪ ጭካኔ ቅንኢ ዝተበገሰ ክፉእ ነገር እዩ። ኣምላኽ ግን ነዚ እኩይ ሓሳብ ናብ ሰናይ ቀየሮ። ዮሴፍ ከዓ ኣቦ ፈርዖናውያን ጌታ ኩሉ ዘለዎ ካልኣይ ተጸዋዒ ናይ ንግስነት ገይርዎ። ኣብ ግብፂ መጽንሑ ከዓ ምእንቲ ድሕነት ነብሳት ምንባሩ ባዕሉ ከምዚ ኢሉ ኣሎ ሓሳብኩም እግዚኣብሔር ግና ከምቲ ሎሚ ኮይኑ ዘሎ ክገብር ብዙሕ ህዝቢ ምእንቲ ከድሕን ንጽቡቕ ሓሰበ። ዘፍጥረት ምዕራፍ 50 ፈቅዲ 20 ዘመስግኑ ከመስግኑ እንከለዉ ከም ትእዛዝ ንምፍጻም ኣይገብርዎን። እቲ ሓቀኛ ምስጋና ከምኡ ኣይኮነን። ምስጋና ስለ ዝኾነ ምባል ብዘይ ዕግበት ግቡእኻ ንምፍጻም ዝፍጽም እውን ኣይኮነን። እንታይ ደኣ ምስጋና ብምሉእ ልቢ ብምሉእ ምእማን ዘቐርብ መስዋእቲ እዩ። ንሶም ማለት ነቶም ኣመንቲ ምትእምማን ርግጸኛታት ኮይኖም ኣምላኽ ሰናይ እምበር ዝሓበርናዮ ኩሉ ዝመልኽ ከም ምዃኑ መጠን ንኹሉ ዘገጥሞም ከም ዝቋጻጸሮ እቲ ዝጠቅም ዝኾነ ጥራይ ከዓ ከም ዝፍቀደሉ ይኣምኑ። ስለዚ ንሳቶም ስለ ኩሉ ዝገጥም ነገር ረብሓኦም ምዃኑ ኣሚኖም ምስጋና ይህቡ። ምእንቲ እዚ ናይ ምስጋና ህይወት ምስ እምነት ተኣሳሰረት እያ። ከምቲ ጽኒሕና ንሪኦ ትሩፋት
ምስ ምስጋና ዘሎ ምትእስሳር ማለት እዩ። ወዲ ሰብ ከምቲ ኣብ ሌዋ 3 ዘሎ ንኣምላኽ ናይ መስዋዕቲ ምስጋና፣ መስዋዕቲ ሰላም፣ መብፅዓ ወዘተ ብምሃብ ከመስግንዎ ይከኣል። ከምቲ ነቢይ ዳዊት ዝበሎ ጽዋ መድሓን ክወስድ ስም እግዚኣብሔር ድማ ክጽውዕ እየ። ንእግዚኣብሔር ቅድሚ ኩሉ ህዝብ ኣብ ኣጸደ ቤተ እግዚኣብሔር ኣብ ማእኸልኪ ኦ ኢየሩሳሌም መብጻዕይ ክፍጽም እየ። ሃሌሉያ። መዝሙር ዳዊት ምዕራፍ 116 ፈቐደ 13-19 ምስጋና ኣብ ህይወት ደቂ ኣምላኽ ብደረጃታት እዮም። ምስጋና ስለ ተኣምራት፣ ስለ ብሉፅ ውህብቶታት፣ ስለ ዓበይቲ ጸጋታት፣ ስለ ዝረአን ዘይጠራጠርን ወይ እውን ዘይርአ ነገራት፣ ከምኡ'ውን ዓብይ ውጽኢት ዝረኸብናሉ ሰናያት፣ ከምኡ ከዓ ብዙሕ ሰብ ዘመስግነሉ ኣናእሽቱ ጸጋታት ብዘይ ምስትብሃል ዝሓልፍ ከምኡ'ውን ካልእ እንዳተረኣየ እንከሎ ምስጋና ከም ዘየድልዮ ጌርና ንወስዶ እዩ ወዘተ ክጥቀስ ይከኣል። ዓብይ ዋጋ ዝወሃቦ ከዓ ካልእ ኣሎ። ንሱ ከዓ ንውሑድ ነገር ምምስጋን እዩ። ኣብ ናይ ምስጋና ህይወት ከም ልሙድ ዝወስድ ሓደ ሰብ ካብ ኣዝዩ ዓብይን ሓደገኛን ሕማም ምፍዋስ፣ ንኣብነት ካብ ካንሰር ዝዓይነቱ ሕማም ምስ ፍወስ ወይ ዝድሕን እዩ። ምምስጋን ዘድሊ ዝመስሎ ወይ ከዓ ዘመስግን ካብ ከም ሰዓል ዝኣምሰለ ሓዊ ዘመስግን፣ እቲ ኣብ ደቀቕቲ ነገራት ዘመስግን ሰብ ግና ኣብ ሰባት ቀጻሊ ዝመላለሱ ከም ምዃኑ መጠን እዚ ሰብዚ ናይ ምስጋና ህይወት ኣብ ህይወቱ ስለ ዝተለማመደ ጥራይ እዩ ዘመስግን። ኣውሕድ ክነመስግን እንከለና ኣምላኽ ክንዲ ብዙሕ እዩ ዝግምግመና። ረብሓ ምስጋና ናይ ጸጋ ቀጻልነት ወሰኽን ምዃኑ ብዛዕዚ ገለ ኣቦታት ይዛረቡ እዮም። ከምዚ ብምባል ድማ ይገልጽዎ። ምስጋና ዘይብሉ እንተኾይኑ እምበር ዘይስስን ጸጋ የለን። ብዘይካ እዚ እውን ካልእ ንሕቡእን ዘይርአን ዝገብር ናይ ምስጋና ህይወት እዩ። ምስጋና ምናልባት ስለ ክመጽእ ዝኽእል ውስእን ደኻማትን ግን ከዓ ብሰንኪ ሓለዋን ተገዳስነት ኣምላኽ ዘይመጸና፣ ከምኡ'ውን ምስጋና ስለ ሓለዋ ሰይጣን ኣብ ልዕሊና ከውርዶ ዝሓሰበ ጉድኣትን ኣምላኽን ኣባና ንኸይበጽሕ ዝከላኸሎ ግን ከዓ ንሕና ዘይንሪኦም ዘይንፈልጦን ግን ድማ ብእምነት ንቕበሎ ስለኡ ከዓ ነመስግኖ ብባህሪ ንሕና እግዚኣብሔር ስለቲ ኣብ ልዕሊና ዝወረደ ጸበባታት ስለ ዘድሓነና ነመስግኖ ኢና። ዝጐደለ ዝነጥብ ኣብቲ ኳ መላእኽቲ ተኣረመለይ ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር ይትአኮት ወይትጸባ ስሙ ለእግዚአብሔር ወትረ ጊዜ ወኩሉ ሰዓት ለዓለመ ዓለም አሜን። ሳልሳይ ክፋል ይቕጽል።
ኣብ እንኳደኺ ስምከይ ፀውዑ ናወልኩ ማርያመይ